ኣብ ርሑቕን ዘለኹም ናይዚ መደብ እዚ ተኸታተልቲ፣ ስም እግዚኣብሔር ተመስገነ ይኹን። ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ብተኸታታሊ ንምሃሮ ዘለና ንዓና ንለውጢ ንጎይታ ንኽብሪ ክኸውን እምነት ኣለና። እግዚኣብሔር ይመስገን። ሎማዓንቲ ድማ ኣምላኽ ንኣገልግሎት ዘይጸውዖ ስርሑ ክገድፍ ኢሉ ኣይሕሰብ ብዝብል ኣርእስቲ ክንመሃር ኢና። ኣምላኽ ንኣገልግሎት ዘይጸውዖ ስርሑ ክገድፍ ኢሉ ኣይሕሰብ ማዕዳ ብዝምልከት ትምህርቲ ዘለዎ ማዕዳ ካብ ቃል ኣምላኽ ክንርኢ ኢና። ክፍሊ ንባብና ኣብ ኤፌሶን ምዕራፍ 4 ካብ 11 ክሳብ 16 ዘሎ ከንብቦ እየ እሞ በዚ ቃል እዚ ንሓድና ንልቦናና ዝኸውን ክንመሃር ኢና። ከንብቦ እየ። ኤፌሶን ምዕራፍ 4 ካብ 11 ክሳብ 16 ከምዚ ይብል፣ ኩላትና ኢሉ ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ናይታ ማሕበር ማለት እዩ፣ ነቲ ግብሪ ኣገልግሎት ኣምላኽ ዝሃቦም ግብሪ ከገልግልዎ ዝሃቦም፣ ብጸጋ ክገብርዎ ዝሃቦም ግብሪ ኣገልግሎት ንምህናጽ ስጋ ክርስቶስ በቲ ኣገልግሎቶም እታ ማሕበር ምእንቲ ክትህነጽ፣ ሙሉኣት ምእንቲ ክኾኑ ማለት ዕጡቓት ኮይኖም ምእንቲ ከገልግሉ ኢሉ ገሊኦም ሃዋርያት፣ ገሊኦም ነቢያት፣ ገሊኦም ወንጌላውያን፣ ገሊኦም ጓሶትን መምሃራንን ክኾኑ ሃበ። ሃበ እዩ ዝብል ዘሎ እሞ ባዕልኻ ኣይትኸውንን ኢኻ። ቤተ ክርስቲያን ከዓ መርሚራ ትቕበል እምበር ኣይትሸይምን እያ እዩ እቲ ነጥብና ናይ ሎማዓንቲ። ስለዚ እግዚኣብሔር ከይጸውዓካ ባዕልኻ ኣይትመጣጠር፣ ስራሕ ከዓ ኣይትግደፍ። ዘይጸውዓካ ኣይጸውዓካን እሞ ተጸዊዕካ እንተኾንካ ብጸጋኻ በቲ እግዚኣብሔር ዝሃበካ ምስክርነት ቅድም ባዕልኻ፣ ድሓር ብነቢያት፣ ሳልሳይ ብቅዱሳን፣ ከም ቃል ኣምላኽ ብመለክዒ ሓሊፍካ ተመዚንካ ድማ እትሓልፍ ክትከውን እዩ ቃል ኣምላኽ መምዘኒ ጽሒፉ ዘሎ። ስለዚ ንሃዋርያ መምዘኒ ኣለዎ፣ ንወንጌላዊ መምዘኒ ኣለዎ፣ ንነቢይ መምዘኒ ኣለዎ፣ ንጓሳ መምዘኒ ኣለዎ፣ ንመምህር ከዓ መምዘኒ ኣለዎ። ብፍላይ ኣብ ግብሪ ሃዋርያት እዚ ብንጹር ተጻሒፉ ኣሎ። ኩሎም ኣብ ግብሪ ሃዋርያት ንረኽቦም ኢና። ኣብ ግብሪ ሃዋርያት ነቢያት ንረክብ፣ ሃዋርያት ንረክብ፣ ወንጌላውያን ንረክብ፣ መማህራን ንረክብ። እቶም ጓሶት ተባሂሎም ዘለዉ ድማ እቶም ሽማግለታት እዮም። እቶም ሽማግለታት ክጓስዩ እዮም ተጻሒፎም ዘለዉ። ጓሳን ሽማግለን በበይኑ ይኮነን፣ ቅድሚ ሕጂ ተማሂርና ኣለና። ትፈልጡ ዲኹም ኣብ ግብሪ ሃዋርያት ንበይኑ ጓሳ ዝብል ከም ዘይንረክብ፣ ሽማግለታት ዝብል ግን ንረክብ ኢና። እቶም ሽማግለታት ከዓ ነታ ብገዛእ ደሙ ዘጥረያ ማሕበር ኣምላኽ ጓስዩ ክበሃሉ ተጸዊዖም ኣለዉ። ኣብዚ ጓሳን ሽማግለን በበይኑ ዝጽውዓሉ ዘሎ ዘመን ቀደም ሰኣን ትምህርቲ ብጌጋ ዝተነግረ ከም ዝኾነ ቅድሚ ሕጂ ምሂረ ኣለኹ። እምበኣር ኣምላኽ ዘይጸውዓካ፣ ንኣገልግሎት ኣብ ቤቱ ዘይጸውዓካ ስራሕካ ኣይትግደፍ ብዝብል ኣርእስቲ ክንርኢ ኢና። ቀጺሉ እንታይ ይብል ኣሎ? ካብ 14፣ ድሕሪ ሕጂ ንሕና በቲ ካብቲ ብምጥባር ሰብን፣ ስለዚ ሰብ ጠባቢሩ ከየታለልና፣ ንፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኔውነጀው እንድፋእ ቆልዑ እንኽብከብ፣ ኔውነጀው እንድፋእን እንኽብከብን ቆልዑ ምእንቲ ኸይንኸውንሲ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ምዕባይና ካብ ክርስቶስ ስለ ዝኾነ ብዘሎ እቲ ስጋ ብደገፍ እቲ መመላጋገቢኡ እናተተሓሓዘን እናተኣሳሰረን ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ካብ ክርስቶስ እዩ ምዕባዩ ዝረክብ። ስለዚ በቲ ጎይታ ዝሃበና ጸጋን ብፍልጠት ጎይታና የሱስ ክርስቶስን ክንዓቢ እዩ ኣብዚ ዝነግረና ዘሎ። ንኽንዓቢ ድማ እዞም እግዚኣብሔር ዝሃቦም ኣገልገልቲ ንምዕባይና ይነጥፉ፣ ናብ ምልኣት ከብጽሑና፣ ዘዕጥቑና፣ ይሰደልና፣ ይልእከልና ማለት እዩ። ስለዚ ኣምላኽ ዘይሃበካ ኣይትቀበል፣ ኣምላኽ ዘይሸመካ ድማ ባዕልኻ ርእስኻ ኣይትሽሙ። ኣምላኽ ንኣገልግሎት ዘይጸውዖ ስርሑ ክገድፍ ኢሉ ኣይሕሰብ። ባዕሉ ብይመስለኒ ብግምት ወይ ብሓሶት ትንቢታት ካብ ስራሕ ተዘናቢሉ፣ ካብ ትምህርቲ ተዘናቢሉ ዘርሞ ዘርሞ ዝተረፈ ኣብ ዓድና ብዙሕ ኣሎ። ስለዚ ኣይትጋገ። ኣምላኽ ብንጹር ክጽውዓካ፣ ባዕልኻ ትፈልጦ ክጽውዓካ ኣይጽግሞን እዩ። እግዚኣብሔር ሲ ስራሕ ምስ ሰኣንካ፣ ንግድኻ ምስ ጠፈሸ፣ ትገብሮ ምስ ሰኣንካ ኣይኮነን ዝጽውዓካ። እኳ ደኣ ስራሕ እናሰለጠሎም፣ ትምህርቶም እናተዓወቱ እዩ እግዚኣብሔር ናብ ኣገልግሎት ዝጽውዕ። ስለዚ እግዚኣብሔር ናይ ቤቱ ኣገልግሎት ናይ ጡረተኛታት ወይ ናይ ስራሕ ዝሰኣኑ ወይ ናይ መጸግዒ ዝሰኣኑ ከም ዘይኮነ ክንፈልጥ ይግብኣና እዩ። ኣምላኽ ንኣገልግሎት ዘይጸውዓካ ስራሕካ ኣይትግደፍ። ስራሕካ ክትሓድግ ኢልካ ድማ ኣይትሕሰብ። በቲ ትሰርሖ ስራሕ እውን እግዚኣብሔር ይኸብር እዩ። ኣብ ዓለም ዘለዉ ኣገልገልቲ ኩሎም በቲ ኣምላኽ ከገልግልዎ ኣዋፊርዎም ዘለዉ ጸብጻብ ክህቡ እዮም። ንሱ እውን ኣገልግሎት እዩ። እቲ ኣውቶቡስ ዝዝውር ሲ የገልግል እዩ ዘሎ። ብዘይካ እቲ ደሞዙ ሲ እቲ ብሕልና ዘገልግሎ ኣገልግሎት ኣብ ቅድሚ ኣምላኽ ጸብጻብ ክህበሉ እዩ። ስለዚ ብሕልና ንእግዚኣብሔር ባህ ከም እነብል ኮይኑ ጌርና ነገልግል እንተ ደኣ ኮይና፣ ሓለፋ እቲ ደሞዝና ካብ ጎይታ እንቕበሎ ዓስቢ ኣሎ። እቲ ሓኪም ሓለፋ እቲ ዝገብሮ ናይ ሕክምና ስርሑ በቲ ብሕልና ዝሰርሖ ኣብ ቅድሚ ኣምላኽ ጸብጻብ ክህብ እዩ። እታ ቆልዑ እትዕቢ ኣደ በቲ ተዕብዮ ዘላ ጸብጻብ ክትህብ እያ። ስለዚ ኩሉ ተዋፊሩ ዝዓዮ ዘሎ፣ ዋላ እቲ ወተሃደር ድዩ እቲ መንግስቲ፣ ኣብ ሮሜ 13 ኣገልገልቲ ኣምላኽ እዮም ኢልዎም ኣሎ። ከየብኮሩ የገልግሉ ኣለዉ እሞ፣ ስለዚ ግብሪ ትህቡ ዘለኹም በዚ ምኽንያት እዚ ኢሉ ኣሎ። እቲ ኣየር ዝዝውር ካብ ቦታ ናብ ቦታ ሰብ ዘብጽሕ ዘሎ የገልግል እዩ ዘሎ። ነፍሲ ወከፍ እቲ ጽርግያ ዝሰርሕ ዘሎ የገልግል እዩ ዘሎ። ስለዚ ኣምላኽ ዘይጸውዓካ ኣገልግሎትካ ሓዲግካ ንሱ ሓለፋ ካልእ ኣገልግሎት ዝበለጸ ጌርካ ትሓስብ እንተኾይንካ ናትካ ኣመለኻኽታ እዩ እምበር ቃል ኣምላኻዊ ኣይኮነን። እኳ ደኣ ንኣገልግሎት ኢሎም ስርሖም ዝሓደጉ ሰባት ወይ ዘይሰርሑ ኮይኖም ክርከቡ ፍቓድ ኣምላኽ ኣይኮነን። ፍቓድ ኣምላኽ ሲ እናሰራሕና ንጎይታ ከነገልግሎ ዝከኣል እዩ። ኣብ መጽሓፍ ቅዱስ ትፈልጡ ዲኹም? ስርሖም ከይገደፉ መንፈሳዊ ዕዮ እናዓየዩ ንጎይታ ባህ ዘበሉ ብዙሓት ከም ዘለዉ እዚ ብሉይ ኪዳንን ሓድሽ ኪዳንን ምስክር እዩ። ንኣብነት በዓል ዮሴፍ ብናይ ጎይታ ጸጋን መንፈስን ተመሪሖም ኣመሓደርቲ ኮይኖም ኣብ ግብጺ ከመይ ዝበለ መንፈሳዊ ዕዮ ኣይዓየዩን ድዮም? ንኣምላኽ ኣብርሃም፣ ንኣምላኽ ይስሐቅ፣ ኣምላኽ ያዕቆብ ከም ዝፍለጥ ኣይገበርዎን ድዮም? ገይሮምዎ እምበር። በዓል ነህምያ ኣሰላፍ ሜስ ናይ ንጉስ ኣሓሽዌሮስ ዝነበረ ዕዮ እግዚኣብሔር ኣይዓየየን? ኣስቴር ኣብ ንግስነት ናይ ኣሓሽዌሮስ ንግስቲ ኮይና ንህዝባ ንምድሓን ኣይኮነትን ድያ? በዓል ዳንኤል ተማሪኾም ናብ ባቢሎን ከይዶም ኣብ ትምህርቲ ብልጫ ኣይረኸቡን ድዮም? ንኣምላኾም ኣየፍለጥዎን ድዮም? ኣመሓደርቲ ኮይኖም ድማ እዚ ትንቢተ ዳንኤል ኣመሓዳሪ ኮይኑ ዝጸሓፎ ምዃኑ ትፈልጡ ዶ? ሙሉእ ግዜ ከም ዝሃበ ከይመስለካ። ኣብ ምዕራፍ 6 ረኣዮ ኣሎ። ነቲ ንጉስ እናሓገዞ እቶም ተንኮለኛታት ተተናኺሎም ጉዳይ ናይ እምነቱ ክረኽቡ ብኣ ረኺቦምሉ፣ እሱ ኸዓ ጸሎቱ ይቋረጸን። እቲ ንጉስ ድማ ተገሪሙ። ስለዚ ኣምላኽ ዳንኤል ኣይተፈልጠን ድዩ? ኣብቲ ስራሕካ ንኣምላኽ ከተፍልጦ ፈትን። ኣብቲ ትገብሮ ዕዮታት ንኣምላኽ ከተፍልጥዮ ፈትን እዩ። ሉቃስ ምዕራፍ 3፣ ዮሃንስ መጥምቕ ክጥመቑ ምስ መጹ ነቶም ወተሃደራት ኣይትዓምጹ፣ ደሞዝኩም ከኣ ይኣኽለኩም ኣይበሎምን፣ ስራሕ ግደፉ ዶ ኢልዎም? እቲ ሚእቲ ሓለቓ ቆርኔሌዎስ ከኣ ምጽዋት ዝምጽውት፣ ጸሎት ዝጽሊ፣ ንኣምላኽ ዝፈርህ፣ ጸሎቱ ምጽዋቱ ቅድሚ ኣምላኽ ከም ዝበጽሐ መልኣኽ መስኪሩሉ፣ ጴጥሮስ ወንጌል ክነግሮ ኣይሓበሮን። እሞ ቆርኔሌዎስ ስራሕካ ግደፍ ዶ ተባሂሉ እዩ? ኣይተባህለን። እሞ ኣብ ናይ ሚሊታሪ ኮይንካ ኸ ንኣምላኽ ከተኽብር ኣይከኣልን? ይከኣል። ናይ ሕልና ጉዳይ። ነቲ ዓመፅ እምቢ ክትብሎ መንዶ ገዲዱካ እዩ? ናይ ሳኦል ወተሃደራት እኮ ብሓሶት ናይ ዶኤግ ኤዶማዊ ነቶም 85 ካህናት ቅተልዎም ምስ በሎም ንሕናስ ኣይንገብሮን ኢላ ኢሎም እምቢ ዶ ኣይበሉን እዮም። ስለዚ መሳርያ እኮ ንፅድቂ ንፍትሒ እዩ ዝዕጠቕ እምበር ንዓመፅ ኣይኮነን። እምበኣር ስራሕካ ከይገደፍካ ንኣምላኽ ከተገልግል ትኽእል ኢኻ። ጴጥሮስ ኣብ ግብሪ ሃዋርያት ምዕራፍ 9 ኣብቲ ስምዖን ፍሓቕ ቆራብቲ ኣብኡ ዓሪፉ ንበረኸት ኣይኮነን ድዩ ንጴጥሮስ? ስምዖን ፍሓቕ ቆራብቲ እኮ እዩ ዝብሎ። ሊድያ ሸያጢት ቀይሕ ሃሪ እኮ ተባሂላ ኣላ። እታ ኣብ ግብሪ ሃዋርያት 16 ሃዋርያ ጳውሎስ ዝመስከረላ ንግድኻ ከይሓደግካ ከይዓመፅካ ግና ንግድኻ እናገበርካ ንጎይታ ከተፍልጦ ኣይትኽእልን ዲኻ? ክትምስክር ኣይትኽእልን ዲኻ? ኣቂላስን ጵሪስቂላን ሰፈይቲ ቴንዳ ንጳውሎስ ኣይሓገዝዎን ድዮም? ወንጌል ከ ኣይመስከሩልን ድዮም? ነቲ ሊቅ ዝበሃል ኣጵሎስ ናብ ቤቶም ወሲዶም ኣይነገርዎን? ዕዮና እናዓየና ኸነገልግል እንታይ ዶ ይፅግመና እዩ? ኤራስጦስ ተሓዝ ገንዘብ ከተማ ሰላም ይብለኩም ኣሎ ክብሎም ከሎ ኣብ ሮሜ 16 ጳውሎስ ኣይመስከረሉን? ተሓዝ ገንዘብ ናይ ከተማ። ሉቃስ ሓኪም ኣይተባህለን ድዩ? ግን ንጳውሎስ ኣዝዩ ዝጠቐመ ሰብ። ወንጌል ሉቃስን ግብሪ ሃዋርያትን ዝፀሓፈ ክሳዕ መወዳእታ ምስ ጳውሎስ ዝነበረ እሞ ሉቃስ ሓኪም እናበለ ዝተመስከረሉ። ዜናስ ፈላጥ ሕጊ ተባሂሉ ድማ ኣብ ቲቶስ ሳልሳይ ምዕራፍ ዝተነግረሉ ፈላጥ ሕጊ ሎየር ኣይነበረን። ዕዮና እናዓየና ንጎይታ ብዘለናዮ ዋላ ኣብ ቤት ብልዒ እናሰራሕካ ዋላ ፅሬት እናሰራሕካ ንጎይታ ክተኽብሮሲ ትኽእል ኢኻ። ክብሪ ንስሙ ይኹን። እምበኣር ኣሕዋተይ ኣብ ዘይ ተፀዋዕካሉ ኣብ ሽግር ኣይትእቱ። ሎሚ ቤተ ክርስቲያን ኣብ ኢድ ጎይታ ዘይፀውዖም ሰባት ስጋውያን ሰባት ወዲቓ ንጥቕሞምን ንገንዘብን ንስልጣኖምን ዝነብሩ ንቤተ ኣምላኽ ኣሕሚሞምዋ ክርከቡ ክትርኢ ከለኻ ትሓዝን። እምበኣር ኣሕዋተይ ኣብዚ ናይ መወዳእታ ሓደ ምዕዶ ክህብ እንተ ደኣ ኮይነ ዘይጥዑያት ስጋውያን ኣገልገልቲ ካብቶም ጥዑያት መንፈሳውያን ኣገልገልቲ ብምንታይ ይፍለዩ? ብኸመይ ከ ይፍለጡ? እቶም እግዚኣብሔር ዝፀውዖም ንቤቱ ዝፀውዖም ኣገልገልቲ ንኸብዶም ኣይኮነን ነቲ ኣገልግሎት ዝሕዝዎ፣ ንገንዘብ ወይ ንረብሓ ኣይኮነን ነቲ ኣገልግሎት ዝሕዝዎ። ንጎይታ እዮም ዝነብሩ። ኣገልገልቲ ክርስቶስ እዮም እሞ ንጎይታ ባህ ከብሉ እዮም። ቀዳማይ ዝስርዕዎ ንጎይታ። ካልኣይ እቶም ዘይጥዑያት ንኽብሪ ንስም ንስልጣን እዮም ዝጓየዩ። ምኽንያቱ ንሽሞም ንስልጣን ንኽብሪ እዚ እዩ መለክዒኦም። ስለዚ ካብዚ ክልቲኡ ንረብሓ ንገንዘብ ንኸብዲ ካልኣይ ከዓ ንኽብሪ ንስም ንስልጣን ካብዚ ክልቲኡ ዝተላዕለ ቅንኢ ባእሲ ይፍጠር እሞ ነታ ማሕበር ክጎዛዝይዋ ነቲ ህዝቢ ኣምላኽ ድማ ክጎዛዝይዎ ይርከቡ ማለት እዩ። እዚ ምልክቶም ይብለካ ኣሎ። እዚ ሃዋርያ ጳውሎስ ኣብ ካልኣይ ቆሮንጦስ ጽሒፍዎ ኣሎ። ኣገልገልቲ ንስጋኦም ዘገልግሉ ስልጣን ዝደልዩ ርእሶም ዘመዓራርዩ ኢልዎም ኣሎ። ካልኣይ ቆሮንጦስ 10 ምዕራፍን ምዕራፍ 11 እንተ ደኣ ኣንቢብኩሞ ንርእሶም ንሕና ብሉጻት ሃዋርያት ኢና ኢሎም ክሰምዩ ከለዉ እቲ ሃዋርያ ዝብል ሽም ንኢስዎም ሲ ብሉጻት ሃዋርያት ኢና። ስልጣን እዮም ዝደልዩ፣ ክብሪ እዮም ዝደልዩ። እቲ ናይ ኣምላኽ ሰብ ግና ኣብ ካልኣይ ቆሮንጦስ ምዕራፍ 12 ካብ 11 ክሳብ 13 እንተንቢብኩሞ ምናምን እኳ ክንስተይ ካብቶም ብሉጻት ሃዋርያት ብሓንቲ እኳ ዝሓምቕ ኣይመስልን። ምልክታት ናይ ሃዋርያ ሲ ኢልዎ ብትእምርትን ተኣምራትን ብሓይሊ ግብርን ኣባኻትኩም ብትዕግስቲ ተፈጸመ ደኣ ክብሎም ከሎ ንርኢ። እምበኣር እቲ ጸጋ ይመስክር። እቲ ጎይታ ኣብኣቶም ኮይኑ ዝዓዮ ምስክር ኣለዎም። ንሽሞም ኣይኮኑን ዝነብሩ፣ ስሞም ኣይኮነን ዝቕድሞም፣ ግብሮም እዩ ዝቕድሞም። ገንዘብ ኣይኮነን ዝቕድሞም፣ ኣገልግሎቶም እዩ ዝቕድሞም። እግዚኣብሔር ተመስገን ይኹን። ስለዚ ነቶም ሽማግለታት ጴጥሮስ ክምዕዶም ከሎ ከም ፍቓድ ኣምላኽ እምበር ምእንቲ ኸንቱ ርብሓ ኣይኹን። ብታሕጓስ ብፍታው እምበር ብግዲ ኣይኹን። ኣብተን ማሕበራት ኣርኣያ እናኾንኩም እምበር ከም ጎይቶት ኣይትኹኑ እናበለ ክምህር ከሎ ክምዕድ ከሎ ንርኢ። ብኸምኡ ተቐበልኩሞ ብኸምኡ ሃቡ ኢልዎ። ናይ መንፈስ ዘሪኦም ናይ ስጋ ክዓጽዱ ግና ብወንጌል ክምገቡ ሰሪዑሎም ኣሎ። ምልክት ግን ኣለዎ። ጸጋ ይረአ እሞ ዝረአ ሰብ ዝምስክሮ፣ ኣምላኽ ዝምስክሮ፣ ነቢይ ዝምስክሮ፣ ቅዱሳን ዝምስክርዎ፣ ጽሑፍ ዝምስክሮ ኣብ ህይወቶም ምስክር ኣሎ። እምበኣር ንምልክት ክኾነና ንኸብዶም ንገንዘብ ንረብሓ ንኽብሪ ንስም ንስልጣን ዝነብሩ ሰባት ኣብ መጽሓፍ ቅዱስ መነመን ኣለዉ? ሎጥ እኳ ንርእሱ ናይ ስጋ ክመርጽ ከሎ ንርኢ። ግብረ ሃዋርያት 13። በለዓም ንገንዘብ ከገልግል ከሎ እኳ ንርኢ። እቲ ዕሱብ ሌዋዊ ኣብ መሳፍንቲ ምዕራፍ 17 ምእንቲ እዛ መንጌራ ካህን ክኸውን ከሎ እኳ ንርኢ። ገሓዚ እቲ ናይ ኤልሳዕ ኣገልጋሊ ምእንቲ ገንዘብ ኢሉ እኳ ደድሕሪ እቲ ንእማን ሶርያዊ ዘይፈቐደሉ ገንዘብ ደልዩ ክኸይድ ከሎ ንርኢ። ነቢያት ሓሶት ከ ኣብ ሕዝቅኤል ምዕራፍ 13 ምእንቲ መግቢ ምእንቲ እንጀራ ክሕስዋ ክንበያ ከለዋ ኣብ 34 ሕዝቅኤል እውን ደጊምዎ ኣሎ። ፈሪሳውያን ከ ንርእሶም ፈተውቲ ገንዘብ ነይሮም። ኣብ ማቴዎስ 23 ከ መማህራን ክበሃሉ ይፈትዉ ኢልዎ። ኣብ ኣውራ ስፍራ ምቕማጥ ይደልዩ ኢልዎ። እግዚኣብሔር ተመስገን ይኹን። ስለዚ ኣብ ሉቃስ እንድሕር ኣንቢብኩም ገንዘብ ይፈትዉ ነበሩ ይብለና፣ የላግፅሉ ነበሩ ይብለና። ኣብ ቤተ መቕደስ ገንዘብ እናሸረፉ ዝነብሩ ዝነበሩ መን ድዮም? ፈሪሳውያን ዶ ኣይኮኑ? ከነንብቦ ኢና። ይሁዳ ኸ ካብቶም 12 ኣይተሓረየን እዩ፣ ግን ካብቲ ማሕፉዳ ገንዘብ እናወሰደ ምእንቲ ጥቕሙ ንኣገልግሎት ናብ ረብሓ ርእሱ ዝለወጠ ብኣኻ ዝጠፍአ ንርኢ። ስለዚ ኣብ ሮሜ 16 ምልክቶም ገሊጹ ኣሎ፣ ኣብ ካልኣይ ቆሮንቶስ 11 ድማ ምልክቶም ገሊጹ ኣሎ። ስለዚ ንኽብሪ ርእሶም ዝነብሩ ኣብ ብሉይ ኪዳን በዓል ሳኦል ስለምንታይ ንዳዊት ይቐንኣሉ? ካብ ስጋ እተላዕለ ቅንኢ ከጸልሞ ከሎ ብዛዕባኡ ክፉእ ክሓስብ ከሎ ሳኦል ኣብ ልዕሊ ዳዊት ንርኢ። ክንዲ ንጎልያድ ዝቐተለ፣ ክንዲ ንእስራኤል ዘሰንብድ ጎልያድ እናጨነቐ ከዕገርግር ከሎ፣ እዚ ኮተት መንእሰይ ከይዱ ብስም እግዚኣብሔር ነዚ ፍርሃትን ስምባድን ዝኾኖ ራዕ ከብሎ ከሎ ሓራ ዘውፅአ ሰብ ነዚ ዶ ትቐንኣሉ? ስጋ ግን ስጋ እዩ ኣሕዋት። ግብሪ ስጋ ሲ ቅንኢ እዩ። ስለዚ እቶም ኣምላኽ ዝፀውዖም ግና ከመይ ገይሮም ነቲ ህዝቢ ናብ ምልኣት ከብፅሕዎ ይጋደሉ? እቲ ህዝቢ እኳ ዘይእሙን እናኾነ ርእሶም ብትዕግስቲ እናገበሩ እናመርሑ ናብ ምልኣት ከብፅሕዎ፣ ነቲ ፍርዲ ዝግብኦ ድማ ብግዚኡ ፍርዲ እናሃቡ መስመሩ እናተሓዙ የዕብዩ ደኣ እምበር ንጥቕሚ ርእሶም ኢሎም ነቲ ናይ እግዚኣብሔር ነገር ኣየባላሽውን እዮም። እምበኣር እዚ ዝብለኩም ዘለኹ እንተ ደኣ ተረዲእኩም ኮይኑ ሲ እቶም ኣምላኽ ዝፀውዖምን ኣምላኽ ዘይፀውዖምን ጥዕንኦም እንፈልየሉ ድሮ ኣብ መፅሓፍ ቅዱስ ቀሪቡልና ኣሎ። ሃዋርያ ጳውሎስ ግና ብሓቂ ብኣምላኽ ዝተፀውዐ ሕሩይ ኣቕሓ ከም ዝነበረ ነቶም ናብ ጎይታ ዘምፅኦም ብደብዳቤ ገይሩ እናጸለየ ብዝተፈላለየ መንገዲ ኣብ ማእከሎም ብትዕግስቲ እናተመላለሰ ነቶም ዘይጥዑያት ድማ ምልክት እናገበረ ንእግዚኣብሔር ዝኾኑ ሰባት ከም ዘፍረየ ምስክር እዩ። ጴጥሮስ ኢልዎ፣ "ተፍቅረኒ ዲኻ?" ኢልዎ። "ኣባጊዐይ ኣብልዕ፣ ተፍቅረኒ ዲኻ? ዕያውተይ ሓሉ" ክብሎ ከሎ ኢና ኣብ ዮሃንስ 21 እንርኢ። እግዚኣብሔር ተመስገን ይኹን። እምበኣር እዚ ምልክት እዚ ኣለዎም። ኣብ ሮሜ ምዕራፍ 16 እቶም ጥዑያት ካብቶም ዘይጥዑያት እንፈልየሉ ሃዋርያ ጳውሎስ ኣብ ንሰብ ሮሜ ክምዕዶም ከሎ 17ን 18ን ብሓንሳእ እዩ ዘሎ። ግና ኸ ኣሕዋተይ ነቶም ካብቲ እተምሃርኩምዎ ምህሮ ምፍልላይን መዓንቀፍን ዝገብሩ ክትዕዘብዎም እምዕደኩም ኣለኹ። እቶም ከምዚኣቶም ዝበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎን። ብጥዑም ዘረባን ምርቓ ልብን ነቶም ገርህታት የስሕቱ እዮም እሞ ካባታቶም ኣግልሱ ይብለና። ኣስተውዒልኩም ዘለኹም? እቶም ከምዚኣቶም ዝበሉ ንኸብዶም እምበር ንጎይታና የሱስ ክርስቶስ ኣየገልግልዎን። እቶም ጎይታ ዝጸውዖም ግን ንጎይታ እዮም ቅድም ርእሶም ዝልክዑ፣ ንጎይታ እዮም ከዓ ዝነብሩ። እግዚኣብሔር ተመስገን ይኹን። ኣነስ ኢሉ ጳውሎስ ኣብ ገላትያ ምዕራፍ 1 ቁጽሪ 10፣ ኣነስ ንሰብ ባህ ከብል ኢለ እንተዝኸውን ባርያ ክርስቶስ ኣይምኾንኩን ነይረ። ድሓር ኣብ 3ይ ምዕራፍ ቁጽሪ 12 ግና እቶም ንሰብ ባህ ከብሉ ዝደልዩ ግና ምእንቲ ክብሪ ርእሶም ክትግዘሩ ደኣ ይደልዩኹም ኣለዉ እምበር ንርእሶም ሕጊ ስለ ዝሕልው ይኮነን ኢሉ ብኣንጻሩ ኣብ 3ይ ምዕራፍ ገሊጹሎም ኣሎ። ስለዚ ኣነ ግና ንዓለም ተሰቐልኩ፣ ዓለም ከዓ ንዓይ ተሰቕለት። ማለት ካብ ዓለም ክብሪ ይደሊ፣ ዓለም ሲ ክብሪ እያ ትደሊ። የሱስ ግን ኣነ ተሰቒለ እየ ንዓለም ኢሉ። ስምዑ፣ ስጋና ጥራይ ኣይኮነን ኣብ መስቀል ተሰቒሉ። ዓለም እውን ንዓና ሰቒላትና፣ ንሕና እውን ምስ ክርስቶስ ሰቒልና ኢና። ኣብ ዓለም እንታይ ኣሎ? ክብረት፣ ናእዳ ርእስኻ፣ ከመይ ጌርካ ከም ትፍለጥ። ሎሚ ከመይ ገይሮም ከም ዝፍለጡ ዝሓስቡ ሰባት፣ እዞም ሰባት እዚኣቶም ንዓለም ምስ ክርስቶስ ኣይሰቐልዋን። ክብረት ርእሶም ዝደልዩ ካብ ኮኑ፣ እዚ ጌጋ እዩ ይብል ኣለኹ። ስሕተትካ። ስለዚ ሃዋርያ ጴጥሮስ ነቶም ሽማግለታት ኣብ ቀዳማይ ጴጥሮስ፣ "እቲ ሓለቓ ጓሶት ምስ ተገልጸ ድማ" እዩ፣ "ዘይጽምሉ ኣኽሊል ክብሪ ክትቅበሉ ኢኹም" እዩ። እምበኣር ክብሪ ርእሶምን ንኸብዶምን ክነብሩ ከለዉ ኢና ንርኢ። ኣብ ማቴዎስ ዝበልኩ 23 መምሃራን ክበሃሉ ይፈትዉ። ኣብ ሉቃስ 16 ገንዘብ ይፈትዉ፣ ስልጣን ይፈትዉ፣ ገንዘብ ይፈትዉ። ስለዚ ፈተውቲ ገንዘብ ክኾኑ ኣይኮነን ነቶም ሽማግለታት ዝነግሮም። ኣብ ቀዳማይ ጢሞቴዎስ ፈታው ገንዘብ ዘይኮነ፣ ኣብ ቲቶስ ቀዳማይ ምዕራፍ ፈታው ገንዘብ ዘይኮነ እዩ ዝብል። እምበኣር እዚ እቲ መለክዕ እሞ ኣምላኽ ዘይጸዋዓካ እንድሕር ኮይንካ ኣብ ሽግር ኣይትእቶ። ከም ዘለኻዮ ንኣምላኽ ከተገልግሎ ፍለጥ። ከም ዘለኽዮ ኣብ ዘለኻዮ ንኣምላኽ ከተኽብሮ፣ በቲ ትገብሮ ዘበለ ኩሉ ጎይታ ከም ዝኸብር ፈሊጥካ፣ እታ እጃምካ ብእምነት ከተበርክት እዩ ኣምላኽ ዝጽበየካ። እግዚኣብሔር ተመስገን ይኹን፣ ክብሪ ንስሙ ይኹን። እስከ ከንብበልኩም ማቴዎስ 23፣ ሉቃስ ድማ 16 ከንብቦ ኢና። ማቴዎስ 23 ከምዚ ይብል፣ ካብ ኩሉ ግብሮም ሰብ ምእንቲ ክሪኦም እዮም ዝገብሩ ኢሉ። ክታባውቶም የግፍሑ፣ ዘፈር ክዳውንቶም የንውሑ፣ ኣብ ምሳሕ ስፍራ ክብሪ፣ ኣብ ቤት ጸሎቶም ከዓ ኣብ ኣውራ ምቕማጥ ይፈትዉ፣ ክቕመጡ ይፈትዉ። ኣብ ዕዳጋ ሰብ ክሳለሞም፣ ብሰብ እውን መምሃራን ክበሃሉ ይፈትዉ። ንስኻትኩም ግና መምህርኩም ሓደ እዩ እሞ መምሃራን ኣይትበሃሉ። ንስኻትኩም ሲ ኩልኹም ኣሕዋት ኢኹም። ንሕውነት ዘጥፍእ እዩ። ትፈልጡ ዲኹም? ኣብ ዘመን እዚ እቲ ብጎይታ ዝተቐበልናዮ ህይወት ዘለኣለምን ሕውነትን ብምኽንያት ኣገልግሎት ጠፊኡ ከም ዘሎ። ኣገልግሎት ደዓቢ ሕውነት፣ ህይወት ደዓቢ ኣገልግሎት። ኣገልግሎት ኣብዚ ምድሪ ዝውዳእ እዩ። እቲ ሃዋርያ ኣገልግሎቱ እዚ ምስ ወድአ ሃዋርያ ተባሂሉ ንዘለኣለም ኣይክስመን። ረኣይ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና እዩ ተባሂሉ። ውልድነትና እዩ ኣገሪምዎ። ብኣምላኽ ውሉድ ክትከውን ሕውነት ከተፍቅር እዩ እቲ ዝዓበየ። ዝጎጃጅለካ ዘበለ ንዑ ናቱ ተጣባቂ ክገብረካ ዝፍትን እንተኮይኑ ጥዕና ከም ዘይብሉ እዚ ምልክት ይብለካ ኣለኹ። እዚ ምልክት ይብለካ ኣለኹ። እግዚኣብሔር ተመስገን ይኹን። እስከ ኣብ ሉቃስ ድማ ንርአ። ሉቃስ 16 እቶም ገንዘብ ዝፈትዉ ፈሪሳውያን ንየሱስ ከላግፁ ከለዉ ንርኢ። ሉቃስ ምዕራፍ 16 ከምዚ ይብል፣ 12፣ "ብናይ እማትኩም እሙናት ካብ ዘይትኾኑ ናትኩም ዝህበኩም ደኣ መን እዩ?" ኢሉ። ሓደ ግዙእ ንክልተ ጎይቶት ክግዛእ ዝኽእል የልቦን። ወይ ነቲ ሓደ ጸሊኡ ነቲ ሓደ ይፈቱ፣ ወይ ነቲ ሓደ ተኣዚዙ ነቲ ሓደ ይንዕቕ። ንኣምላኽን ንገንዘብን ክትግዝኡ ይትኽእሉ እዩ። ንገንዘብ ዝግዛእ፣ ንኸብዱ ዝግዛእ ሰብ ትፈልጡ ዲኹም ንኣምላኽ ከም ዘይግዛእ? ስለዚ ብገንዘብ ዝመፀ ኣብ ቅድሚኡ ኣይትጽናሕ። ንሕውነትን ንህይወትን ዓብ ነገር ገይሩ ከም ዘይቆጽር ፍለጥ። ንኣሕዋት ክጎጃጅል፣ ቤት ኣምላኽ ክበታትን ኢኻ ትሪኦ። ናይ ርእሱ ክገብር፣ ንሽሙ ከኽብር፣ ንሽሙ ክሕሉ እዩ ዝነብር። ኣምላኽ ተጸዊዕካ ግን ክትጣበቕ ስለ ኣገልግሎትካ ኣየድልየካን። ሙሴ ስለ ርእሱ ይተጣበቐን፣ ጳውሎስ ስለ ርእሱ ይተጣበቐን። መልእኽተይ፣ ጸጋይ፣ ኣገልግሎተይ ምስክር እዩ ክብል ከሎ ኢና ንርኢ። ንስኻትኩም ምስክር ዶ ኣይኮንኩምን ኢልዎም ኣብ ቀዳማይ ቆሮንቶስ ምዕራፍ 9። ንኻልኦት ሃዋርያኦም እንተዘይኮንኩ ንስኻትኩም ኣይትምስክሩን ዲኹም? ናይ ሃዋርያ ጸጋ ኣብ ማእከልኩም ኣይተፈጸመን ድዩ ክብሎም ከሎ ንርኢ። እስከ ናይ ሉቃስ 16 ውርድ ኢልና ቁጽሪ 14 ከንብቦ። እቶም ገንዘብ ዝፈትዉ ዝነበሩ ፈሪሳውያን ከኣ እዚ ኩሉ እናሰምዑ የላግጹሉ ነበሩ። ትፈልጡ ዲኹም? ንዝኾነ መልእኽትታት፣ ንዝኾነ ቃል ዘላግጽ ከም ዝኾነ ዘይመንፈሳዊ ሰብ። ትፈልጡ ዲኹም? ይሁዳ ኣስቆሮታዊ በቲ ጎይታ ዝገብሮ ዝነበረ የላግጽ ከም ዝነበረ። ምኽንያቱ ልቡ ብሓጢኣት ስለ ተታሕዘ፣ ብገንዘብ ስለ ተታሕዘ። ስለዚ የላግጹሉ ነበሩ በሎም ድማ ይብለና ቁጽሪ 15። እቲ ኣብ ቅድሚ ሰብ ዓብዪ መሲሉ ዝረአ ኣብ ቅድሚ ኣምላኽ ፍንፉን። ኣብ ቅድሚ ሰብ ዓበይቲ መሲሎም ክረኣዩ ይፍትኑ ነይሮም። ከምቲ ኣብ ማቴዎስ 23 ዘንበብናዮ፣ ኣብ ኣውራ ምቕማጥ ዘፈር ክዳውንቶም የንውሑ፣ ፍሉያት ኮይኖም ክረኣዩ ይፍትኑ። እዚ ሓጢኣት ይብለካ ኣለኹ፣ ብትሕትና ነገልግል። ክርስቶስ ግርምብያለ ገይሩ እዩ ኣብዚ ምድሪ ዝኣገልግል። ብንብረቱ ከም ሰብ ኮይኑ ተረኺቡ። ኣቱም ሰባት፣ ክትረአ ምድላይ ናይ ዓለም መንፈስ እዩ እሞ፣ እዚ እንተ ደኣ ተረዲእኩምሲ፣ ነዚ ቃል እዚ ኣስተብህሉሉ። ንገንዘብን ንኣምላኽን ክንግዛእ ኣይንኽእልን ኢና። እዚ ወደሓንኩም፣ ጎይታ ይባርኩም። ኣምላኽ ዘይጸውዓካ ይብል ኣለኹ። እታ ርእሲ ክደግማ እየ። ኣምላኽ ንኣገልግሎት ዘይጸውዖ ስርሑ ክገድፍ ኢሉ ኣይሕሰብ። እዚ ወደሓንኩም፣ ጎይታ ይባርኩም። ኣሜን።